ስለምንታይ ግን ተኸታታሊት ናይ ትግርኛ ዛንታ ጸሓፊ ኣማኒኤል 2015 ኣቕራቢ ሃብቶም ሓጎስ 2023 ቀዳማይ ክፋል መራ ነተን ውሕዳት ኣብ ቦርሳ ተጠሚረን ዝነበራ ጥራዙ ሒዙ ሰዓት ከይኣኽሎ ናብ ትምህርቲ ዝጎይ ነይሩ ጆን ዓርከይ ደምጌካ ዶ በለ መራ ነቲ ብኣፍ ደገ ገዝኡ ኮይኑ ክጽበየ ዝጸንሐ ጆን መትዓቢቱ ጆን ጸገም የለን በለበት ፍሕሽው ገጹ ጆን ብባህሪኡ ስቕ ባህላዩ ሓፋር ብዙሕ ዘይዛረብ እዩ መራ ግን ብኣንጻሩ ውዑይ ደፋር ኮይኑ ዳርጋ ኣብቲ ቤት ትምህርቲ ሙሉእ ዘይፈልጦ የለን ተበልካ ምግናን ኣይኮነን ቤት ትምህርቲ ብጉያ ድሕሪ ምእታው ክሳብታ ናይ እተው ትብል ቃጭል ትህረም ኣብቲ ብድሕሪ ክላሶም ትርከብ ዓባይ ገረብ እዮም ከም ልምዲ ኾፍ ዝበሉ መራ በለ ጆኒ ኢዱ እንዳመልከተ ኣታታ ቐጻልየ ትጥምተን ዝበልኩ ጓል ድያ ደኣ ረኣየሞ በለ ጆኒ ትርግታ ልቡ እንቃዕቡ ምውሳኽ ዘረብኦ እንዳኾላለፈ መራ ገሪምዎ መናታ ኣታየነይቲ እዛ ማእኸለይቲ ካብዘን ሰለስተ ጥራይ ከይሆይ ትብለኒ በለ መራ ብታዋ እወንሳ በለ ጆን ብሓፂርቃ እታ ኣራንሺ ተኸዲና ዘላ ናይ ላዕሊ መራ ንምርግጋጽ ግዲ ኮይኑ ደቂሙ ሓተተ እወንሳ እታ ነዊሕ ፀጉራ ክገርመካ መራ ዓርከይ ቀጻልያ ኣብቲ ቅድሚ ክላስና ኾፍ ትብል እዋ ብምጥማት ልበያ ተጥፍአለይ ኣነ ግን ሽዋ ስለ ትኸብደኒ ከምዛ ዘይረኣኽዋ ስቕ ኢለ ዝሓልፍ እዋ ኣንታ ስቕስ ከበል ንሳ ደኣ እሞ እታ ዝዕልልኩ ኸኳ እያ እታ ማራዒ እንዳ ሃብታም መልክዓ ምዕበድ ክሓታይ ንፍቕሪ ዝበልኩ ኸኳ እያ በለ መራ ኣፉ እንዳጉማፀፀ ዘረባ ጆን ረጢዕምዎ ብምንፅርፃር ጆን ናይ ኣጋጣሚታት ገሪምዎ ስክፍታ ተሰምዖ ድሓር ከዓ ጆንስ ክዳንካ ዘይቀየርካስ እንታይ ክጥምተልካ እንኳን ከዓ ኣደንጊፅካ ኢኻ ትኸውን ብምባላ ቃጫጭ ብዛዕብለሎ መራ ብዓውታ ሰሓቐ እታ ኣፊቶም ምስ ክልተ መሓዙታ ኾፍ ኢላ ዝነበረት ሳሮን ነቲ ጭራ ፈረስ ዝመስል ፀጉራ እናዋዛወዘት በቲ ፍርይ ዒንታ ኣብ መንጎ ዕላል መሓዙታ ሰሰሪቓ ጥምቶም ነይራ ጆኒ እታ ቀዲሙ ካብ ዓርኩ ዝሰምዖ ክዳንካ ዘይቀየርካ ትብል ቃል መውሓጥ በርቲዓቶ ደጋጊሙ ብውሽጢ ዞኹም ሰዓ ነይሩ ጆን ኣብ ሓሳባ ጥሒሉ እዞም ሃብታማሲ እዋ ክጽልኡኻ ጠባዮም ክንገለዩ መራ እንተኾነ ነዛ ክዳን ዝቕይሮ ሕልፍ ሒሉ ፊሉ ከዓ ኣቦኡ ብመኪና ናብ ትምህርቲ ስለ ዘብፅዓስ ሓፍሓብ ይብል ሳሮን ከማንኮም እያ ትኸውን ብምባል ነቲ ኣብ ልቡ ብሰንክቲ ፍርይ ዒንታን ሰሓቢ ትርኢታን ኣብ ሓሳብ ክትመላለስ ጀሚራ ዝነበረት ሳሮን ኣቐዲሙ ኣብ ፍቕሪ ኸይኣቱ ፈሪሑ ኸናኣሳ ጀሚሩ ጆን ግን ፈትያ ኣይኮነን ንሳሮን ሃብታም ብምዃና ክጸልኣ ፈቲኑ እታ እንተምሃሮ ግዜ ኣኺላ ትብል ዝተቓጨለት ትደወል እንተዘይተደወል ካብታ ኣትይዎ ዝነበረ ሓሳብ ኣይምስተባራበርን ነይሩ ጆኒ ቃጭል ተደዊላ ናብ ክላስ ድሕሪ ምእታው መራ ብዝሰምዖ ናይ ጆን ዓርኩ ዕላል ብሓፈሻ ሳሮን ኣብቲ ቤት ትምህርቲ ዘለዋ ተፈታውነት ኣገናዚቡ ሻቑሎቱ ሰማይ ዓሪጉ ነይሩ ኣታ ዛ ቆልዓስ ጠማቲኣ ብዙሕ እዩ ከይተቐድምኩ ገለ ክገብር ኣለኒ ጆን ዓባስ ከኣስ ካብ መዓስዩ ኣፈውፅኡ ብዛዕባ ዋልድ ዝዕልል ምዃን ጆን ሓንቲ ይገብርኒ ቀዳማይ ነገር ፍራሕ እዩ ድሓር ከዓ እንታይ እሞ ኣለዎ ኣይካብ መልሓስ ኣይካብ ገንዘብ ጓል ደሊኻ ደኣ ወይ ክሻ ሓሶት ወይ ክሻ ገንዘብ እዩ መራ ትምህርቲ ከም ዘሎ ዝረስዑ ዝመስል ነይሩ በዚ ናይ ቁፅሪ መምህሮም ትምህር መራ ከዓ እቲ ኣብ ሓሳብ እንዳተመላለሰት ዘሸገሮ ፍቕሪ ሳሮን የሰላስል ክሓታ ዶ ዓርኪ ዶ ይልዋ ምዃን ከዓ ዓርኪ የብላን ምስ መን ዶ ተቐርብ እያ ማራይ እኮ ነቓፅ ኣነ ከዓ ነቓፅ ምዃነ ደስ ይብለኒ መራ ምስ ነብሲ ይዛረብ ነይሩ ሓንሳብ ዝሕግዙ ሓሳባት ሓሲቡ ክምስ ይብል ሓንሳብ ከዓ ከም ፈተና ዝበርትዑ ተምሃራይ ገጹ ይጨማድድ መራ ሓሳባቱ ኸውርድ ክሰቅል ድሕሪ ምጽናሕ ኣብ ሓደ መደምደምታ በፂሑ በቃ ክሓታ ኣለኒ ኣብ ዝብል ውሳኔ ዛዚሙ መራ ካብ ቀዳመይቲ ፐርየድ ክሳብ ሳልሰይቲ ፐርየድ ብዛዕባ ሳሮን ክሓስብ ወላ ሓንቲ ፍረ እውን ትኹን ካብቲ ዝተምሃሮ ከይተረድኦ እዩ እቲ ንዕረፍቲ ውፁእ ትብል ደወል ዝተደወለት ክልቲኦም ይዕርፉ ነተቐዲሞም ዝገዝእዎ ፓስታ ብምብላዕ ናብታ ናይ ወትሩ ዘዕርፉላ ገረብ ኣምርሑ ጆን ዓርከይ እንታይ ዲ መሲልካ
ሕጂ በይነይ ክኸውን ደልየሎ እዚ ኸዓ ብሕማቕ ኣይትረዳእዮ ኣነ ንሳሮን ንፍቕርካ ሓተ ወሲነ ኣለኹ ሕራይ ከም ትብለኒ ርግፀኛ ንዓይኒ መራ መሃነት ናይ ትምህርትና ረኺባ እንታይ ከይከፋ ድሓርካ ዕድለኛ እያ ሳሮን ክንደይ ድየን መራ ሓለፈ መራ ከም ዝገበረ ክብላ ዝውዕላ ዘለዋ ሕጂ ጆን ዓርከ ናብ ክላስ ክትከይድ ኢኻ እዛ ቐፃሊ ትጥምተኒ ትብሎ ኣደንጊፅካ እያ ከይትኸውን እሞ እንጀራ ከይተዓፅወለይ ምስ ድዩ ዝኸይድ ኢላ ርግቢተይ ሳሮን ከይተንፍረለይ ድሓርካ እኮ ማራያ ሃብታም ጆን ዘረባ መራ ክፅመሞ ኣይከኣለን በቃ ይሳልጠልካ ብምባል ነቲ ኣብ ልቡ ጦብላሕታ ፈጢራትሉ ዝነበረት ሳሮን ብኻልእ ትስደን ኣላ እንዳሰምዐ ፈትዩ ዘይኮነ ከይፈተወ ናብ ክላሶም ርሐ ሳሮን ከም ልምዲ ናብታ ቐፃሊ ኾፍ ትብለላ ቦታ ምስ ኣካላታ ተጠቢቑ ዝተጠዋጠረ ፀቢብ ጁንስ ስረ ምስ ሲብል ጫማ ለቢሳ ብዘገምታያ ተመርሕ ነይራ ካብ መዓስ ደኣ መራ በይን ኾፍ ይብል ዝበለት ክትመስል ናብቲ ናይ ቀደም ቦታ ዘይኮነት ተኺላ ናብ መርሃው መፀት መራ እዋ እታ እንታይ ዝርኢ ዘለኹ እወይ ኣምላኽ ጥዑም ከምቲ ብኢዳን ብእግራን ዝመፀትኒ ኣነ ኸይሓተት ክዋኽቲ ሓተኒ ይግበራ መራ ኸይተረድኦ ኣዘውቲሩ ዘይፈልጥ ንፈጣሪ ጸሎት ኣብቲ ግዜት እያ ናተይሉ ተተሓሓዞ ሳሮን ነቲ ብብሩር ተኸቢቡ ዝነበረ ኢዳ ብምዝርጋሕ ሰላም መርሃዊ ከመይ ድሓን ዶ ብምባል ሰላምታ ተለዋወጡ መራ ማእሙና ሕብዮ ሒዝዋ ኣፍቂራትን ፍሉጥ እዩ ብዝመስለ ጠማምታ ኣንበሳ ከም ዝቐተለ ተነፋፊሑ ነይሩ ሳሮን ናብቲ ዘምፃ ጉዳይ ንምእታው እንታይ ድመስልካ መራሓወይ መዓስ የበይንኻ ዝረኽበካ ብምባል ይጭነቐ ነይረ ሕጂ ግን ዕድለይ ፀቢቑ ተረኺብና መራሓወይ ትፈልጥ ኣብ ህይወተይ ሙሉእ ከምዚ ዓይነት ጭንቀት ይሕልፈ ይፈልጥን እየ ኣነ ዞም ኩሎም ደረፍቲ ዘየምቲ ደረስቲ ንፍቕሪ ክትንትንዎ ከለዉ እቶም ተባዓት ናይ ውግእ ሰባት ከማን ከይተረፉ ብፍቕሪ እዮም ዝስነፉ ክበሃል ይሰምዕ ነይረ ሕጅም ነፍሰይ ምስ ወረደ ግን ክብደት ፍቕሪ ከም ዘስተማቕሮ ከኣምነሉን ጀሚረ ክፃወሮ ፈቲነ ግን ኣይከኣልኩን ሕፍረተይን ጠባየን ከይተረፈ ፍቕሪ ቀይርዎ ሳሮን እታ ብውሽጣ ተዓሚቑ ዝነበረ ቃላት መተንፈስ ግዲ ረኺባትሎም ብዘይ ምቁራፅ ከመንባቢት ጋዜጠኛ ትልፍልፍ ነይራ መራ ማዕረ ክንዱእ ተፈታዊ ምዃኑ ወላ ንባዕሉ ይገሪምዎ እዋ እዛ ጓል ደኣ ዝገደፍ ኩላ ይብለይን ጨርቃ እንዴ ደርቤ እያ ብናይ ሓሳብ መርከብ ኣብ ናት ዓለም እዩ ዘንሳፈፍ ነይሩ ሕጂ መራሓወይ ሰዓት ዕረፍቲ ኣብ ምእኻል እንድዩ ብምባል ሳሮን ካብቲ መራእቲ ይወፅን ናይ ሓሳባት ባሕረ ውፅኣቶ እወ ሳሮን ሓፍተይ በለ መራ ናይ 100,000 ሎተሪ ዝበፅሑ ክመስል ገፁ ተኾልዩ እንካብ መዛ ደብዳቤ ብምባል ሳሮን ቦርሳኣ ከፊታ ሓንቲ ንኽትሪኣ ደስ ተብል ብፍየር ዝወቀበት ፖስታ ረክበቶ ኣነ ግን ክቆርስ ግዜ ዕረፍቲ ከይተወድአ ወይ ከዓ ንዓናይ ክማልእካ ብስመይ ከቑርሰካ ብምባል ሳሮን ናይ ቁርሲ ምዕድ መቕረበትሉ መራ ቁርሲ ዝኸውን ግዜ ኣይኮነን ክሳብ ትኸይድ ሳሮን ዘፀምም ዓቕሊ ኣይነበሮን መዓስያ ትኸደ ለይሊ ጸሎት ዝገብር ነይሩ ኣብ ኢዱ ዝነበረት ደብዳቤ ንምንባብ መራ ይተሃዊኹ ኖ ቆሪሴ ብሩኽ ናይ ቁርሲ ግዜ ሳሮን ሓብተይ ብምባል መራ ናይ ምስጋና ምልክታ ክምስ በለ ኦኬ እሞ ምስ ኣንበብካያ ኣብቲ ተጠቒሱ ዘሎ ግዜ መልሲ ክፅበየ ብምባል ሳሮን ገዲፋቶ ናብ እንዳሻ ምርሕ መራ ነታ ብኢዱ ዝነበረት ብፍየር ዝወቅበት ደብዳቤ ሓንሳብ ይስዕማ ሓንሳብ እንዳገላበጠ የሪኣ ሕልፍ ሓሊፍዎ ናብ ረጋቢት ተቐይራ ደብዳቤ ከይትነፍሮ ግዲ ፈሪሑ ሕቑፍ ኣቢሉ ሒዝዋ ነይሩ እዋይ ጆን ዓርከይ ትጥምተነላ ሳሮን ትብሎ ዝነበርካ ደኣ ኣብይ ኣሎ እቶም ደድሕር ሳሮን ትኸዱ ዝነበርኩም ተመሃርኸ ኣብይ ኣለኹም እሙ የለን መራ ይበሃል መራ መፀለል ንዝያዳ ሓበሬታ ፋይለይ ኣብ ገዛውትና ኣለኩም ክንደይ ዶናታት ክንደይ ቆናጅ ዝዕብር ኪዱ ገንፅልዎ ከመይ ምዃነ ክትፈልጡ መርሃዊ ኣብቲ ሰማዕ ዘይብሉ ቦታ ከም ብተይ እንዳተሰራሰረ ዝጭድር ነይሩ ኣብ ውሽጡ ተኣኪቡ ዝነበረ ኣየር ኡፍ ኢሉ ድሕሪ ምውፃእ ረጊኡ ከንብብ ኮፍ በለ ብመጀመርታ መራሓወይ ካብ ልቢ ዝነቐለ ሰላምታ የብፅሓኻ ሳሮን በቲ ንኽትሪኦ ዘብህግ ፍሩይ ፅሕፈታ ኣብ ምእታው ደብዳቤኣ ዝተጠቀሙሉ ቃል ነይሩ ብምቕፃል መራሓወይ ኣነ ሓንቲ ንገዛና ኣቦይ ከዓ
أدي مستموتت كال سبيت خيمصة بحمام تصنيفه زخول هابتي أبوي بتخم أمن سرحتني زخون أب جزانا زعبي سب بويزم حدر أبوي أب عالم كله قدن كمرعو كلني ومسألته نمرع حريس لزي بالكو خايو كاب جزينا بجزي حمامه أب رأس حمام زو السخزله واي زخول هابتنا باي مالتريو هابت برأس هابتي مس ملكعتني أنت بايني نقال مرة يمص هيوتو أف حسابي تسألوه سلازي مرها وحوي أبوي مستبع له خاب نسنة زعبيه ومن سرحتني حونا كمرعون ودي وي أنا خا تعنا أبوي سلازي قد سني نمرع حراي ليهم جن مستبوي تبلي نسبكم مرع سلازي دلخو عارك زي باللي كلخو بحسد صفوتون زفقرون عارك اللني ليهم بابا خا قد نتعارك خزبالكيو أبسمون زي أنتيخي تلاليني نايمت أمدباتكم كفلت دليل لخو سلازي بلني بجاخا مرحوي نتب معدو خوري فرحو قريبه خدفرو زي كالكو جين كا بفقر ولا حنت خليتو ونتخون كقسن زي كالكو جن عرك خيخت حتى اللي دلي زبل صحف نايت دبداب بمسانبب بمرة عين توغاغيون بيبو وخيكون لبون كعندا هرمت عين حاسي دغيما افتيتو نت صحف طموتو استغير ነገር ግን አይነበር እዋ انت تيزر زلهو حجسك إنت بفقرز موت كل كسارون مش جون جلف كاف زي كون هتا تيزو خونزو لخو واي بقى وا مرة أما أخل سهرة بسمة ما يستطق أغمسل أبقور رؤوز نبرا مرة طفطف لحقيلو موراد أبيه واي سارون زخلو فتوة تيزي قركني واي جون فارا لعلي تفتيخ بقى أخلت يوم تفقير من عين فاقو خوص إن مالتدي زي كون فتسئيم كا زي كون حسابي مرهاوي كم تسألو البعالة حتيتو بعلي زملس نيرو مرهاوي نتجمير زي ودع دبدابه نايزلو حيلة أخاخيبو يدفت النبلة كقص لاي مريض سلاز مرهاو حوي برتعناي فقر زي ردك يمسلني مستي كم عمق لبي زفق رجون كنبر بجخب زلكا سعير كاي من اللي أنا خشقرك هاد اللي تاينبرن جن انتاي كقبر جون كم مرة توايستل على قد خوينو من سبات كقرب رئيه يفلتني ولاون قلت إفزد فرودي كونان نعيك التعبابي يبديلني أبجزة عاصي خام عباي كابت مرتنا أبجزة من ملست رايكوينو رئيسة أمان النتي كم زود الجيرو كلا يكون مرحوي بمبال سارون اتخم حفارن كونفيدنس زي بالله كتكون زجددة تعبابي أرجمت كأند صباغ خمس خونه حفار بهرياتا جن زرسو عتيات مسل نيرا نسخاجن مسبات حوس لزخونكا دحر كعا نزوريد نزل فقرا وصقمات كم قرب عرك جون بعل خطر يا خاط فتحه تخيل بمبال سارون نزلات تخونتا ريا مرحوي ابرتي حجزات محصنت مرحوي نتبلب زمني جون اب حصير غزي نخون نحجزني كب حفت خسرن اقديم كانت تقبر لي حجز يمسكنك تشاو بمبال سارون نتحسب لباخ تسمر سددت دبداب بزازمتا مرحاو رأسعي جغور اندامنججه إذا فتسين زي كوني إذا صفوت وقال عسم سعركي تحقق إفات كيد كريا بما نم تأمر زي حسبي حرر كنت تركب المالت كوايو كام جون كنت مرعو سارون مسكال أخت مرعو حشاني ووي أنا مرة بس فزات جون زفتوا هذا خمنتقل حماق تاريخي مرة أبرئ تحنت بدل زي بولي جون عاركو قنقدي ولا تمكحت زي ردكا بحماق عين بمتمات عب هلخ تشمه إتا نقرسي لاز خدت سارون اتمس نفاس زوازا وزنبر نوح تقر رأسا نس النابله قد شقير واخوينو مس تقران نتبقاست بزقم تانا مرات من لسنيرا مرها وقت متصل زرعيه أم قص زخون حماق سمعت كي تنبب نتبرها تسلك زنبر قص خسادن بصوفت درزو هاي مرها وحوي دبداب بيبكي هتكون تسفاي قبر بلد تسارون نتخوفت بلو الوتا بصوفت اندانا قفل هو أم بيبي يا سارون حفته كوف بلي بلا مرة بلب حرير خنسو حقو سنك مسل في شخ بنبال هو مرة حوي كنتاتنا يا بابا كجرما كابس خف خنتات زركب نتبلب زفقرا ولاديتي بحدقا مكينا دحر مسأنو تحيزو كساب اوان زيا سنباد بلبي آتيو بقى وصخاتو تمرعوي ولدنا قد صلدو
كم زدو كبل سكياتي بلعني أنا خانتا يقبر من رحوي بتزفقرو ولادي أحمق يودك أني فرح بزخاء مستقابل بتمني هارد زولو جون كنبر يدلي بمبال اتخماي مصنو بحيل عقتاتو تصنحت نمعتا سعيروا في قيلا بخيت مراز دنقص أخمسل نو زدا نورمال دي تسارون نايجونكا بعليك رد عليكي نباي قد فيه بمبال ننبعات عم مدرز زخونا صف تقبله هو مرحوي كابزالو ما عند سولس كساب عرب زولو قزيه جون وود حسابات خنقرن هو صبيه خيلي مالت نتخابل بزفق رسب ملئي هواتي كمان كتصبيه قبعني كن كنتات بابا خاب قزينا بقزين دخفه سلازي خير زلو بابا جنقتنا يمرو كي قبر سقاته لني سلازي أبزح أرجله وصين خوصنا لني انت رأجون فقادن زي كوين نفقرجن نبابا قدني يزبل النخصم مهنياتو السومن زي أتصبين نود مالسخ نقرك هاي ليو انتاي كقبر بدلتي زي كون بدلتنا بابا مستزبلني كحس أي مالت كوي بمبال سارون بتكازس قرقرت زاد بداب بن جون سابكايو بقوب أردايو أوكي مالسخ بني كاب صباح ربعات حيزة كساب عرب زول لجزيه كاب تمرت مستفدس خفادس كساب ساعات حدا دحر قطري أبزول لجزيه عبتا موت أنا يبت تمرتنا تركب نداشه خوفي لبزي مقراص السومن زي بمن خد صبيه خيلي فقارنيا نتخوين نفقري أبطعمو معلت مسيخ زرار بني خيلي مسبلت إتأتو تبلنا عرفت دول كي سمعوا حليفاس ممهر بترحيزو تمهار خو يوم جميرو نيرو اوكي بز قصني اب تطيس زلو غزي بوتان كمص خم زلو جون كرودي غزي اخيلو بلي نخيد بمبال مرا قديموا تسن اتخيد انا ጫማ خوغيني يكلني بمبال سارون نمرهاو نخيد حبرته اتشمغل زبل ممهر نمرا እንዳጓየ خلاص بصحو اتوصيت مرمرا اتش تصبلخا خم زبلو زعلبت زنبر جون نايتب حسابو ختمالالس شغيراتو زنبرت سارون ناي مرة عركو تصاب كسمع مرايت هانت ينيرو مرهاوي قلقل مسبله ناب كلاش جون ناي نقعدحن مصاخاب ملكت كمسبله كسابتي بعال بريد ممهر زوص وعلى عرفت المفلاط جون نام مرهاو بمقرب اتا مرة عركي كمين يرعلال سارو حراي ديلاتكا ارجيت كيانو بمبال جون اتقدام حتى خيتملس حتى برس حتى بمدراب افها بيلو زنو قتيرو ملس مرهاون مسمع صنبله مرهاو تراغاغي بزح خيتقدسه ادا جون بحد معلت لا حتى تصل ليها نسارن كو قريب علي يفلط ابز بيت تمرت خم تفلط صارم ملكعኛ طبيا خاصق بحاليت مخان حاليفو انتي دتفلط لني ابسق زله مساقاسقك مفلاط صبويو بمبال مرهن جون كرودو فتين جون جن ود ملس خسمع تحاوي خسل زنبره مو مر عركي اي حاتت كايان مالتي او حاتت كوان مالتي صبق ليلا مسريتنا لنا قدم مو خمزنا نصارون كمي عينت سبيا مساي تخيد اي تخيدن دحري مرقاص قسيلي حتى اي حيشن بلا مره اوه كومي حيشي بمبال جون ناي او انت ملكت رؤسنا قنا حجي حدا نجر كنجرك هات حاورين جون عركي عخا خمز نجرك خاي تفلت منتان صارون ابزخون ري خيا خمزه زير اخيا ولا بجيجا همان كنت متايبلك بمبال مرات ازازم حلالف حجو انت خونه جن بزي زخونه تقوم حراي لي زرب عركو تقبيلوا ترنيا ممهر سلازمصه علالنكو قرصو تگددو مرحاوي نتا سارون زهابته دبداب جون كيري اما اخل طرازي حبي وانير سولس حليف ربع اخله اتا معاسيا ربع تخون اللي اندابلت كتكوحا حال حدرت سارون نتنوح صغرا بقوب مشيطا نخطري امارا خزخون كدان لبيسا ناب بيت تمرت مصت سارون نابت بيت تمرت خطاتو اقلبو ناي بزحاتو مهار خطركب حدا خونه اتني جون كتبل كتكوحا حال حدر سارون طمته ناي بزحاتو مهارو مركب حفرت كسمع جمر اتنعو مخان زخول مصبق زي فلت اجون كمان يخون كي ترفه عركو زحلفولو اي تطمت حزب لوا بمطحس غوبا عينو غيرو زطمتا نيرو مراغن زيات اكل قلعكو اي خسيره امليطاتني بزمسلت امامتا اسنانو اندحرق قميز كتاتلا نيرو كابتا مرهاون سارون زحاتتلا معلتت حيزم دارغا خلتيوم يعرف قرربون كم تزدلي يكونن اتي اب عرفت بحساب زوصو زنبر غزي خمان كقارصو يم جميرو اتصقم جن ناي جون اي نبرن مرهاو مسارون كعلليه
ኣብ ዕረፍቲ ስለ ዝበለ ጆን ከዓ ስክፍታ ብምግባር ኣብ ክላስ ክጸንሕ ይግደድ ነይሩ። ዕረፍቲ ሓሊፉ እታ ንፍዳሴ ገዝኦም ንኽኸዱ ትሕብር ደወል ምስ ተደወለት መርሃው ኣታ ንኺድ ቀልጢፍና ኣገዳሲ ስራሕ ኣለና ብገዛ ብምባል ተምሃሮ ካብ ክላሶም እንዳወፁ ንሶም ካንሸሎ ናይ ቤት ትምህርቶም ሓሊፎም ንገዛኦም ጉዕዞ ተታሒዞሞ ነበሩ። ሳሮን ግን ኣብ ቦርሳኣ ዝነበረት ንእሽተይ መስትያት ብምውፃእ ነፍሰይ ንጆን ኣብ ፍቕሪ ተእትዎ ዶ ትኸውን ብዘምስላ ጠማምታ ሓንሳብ ፈጠጥ ብምባል ሓንሳብ ፈሸኽ ብምባል ምስላ ኣብታ መስትያት ብምርኣይ ተኽመስምስ እያ ነይራ። ዘልያ ምልኽኻያት ናይ ክሬም ድሕሪ ምውዳኣ ጆን ኣብ ቆፀራ ቀዲሙ ክፀንሓ ጸሎት ብምግባር ናብቲ እንዳሸሃ ምርሕት። ጆን ግን ዘይከም ትፅቢት ሳሮን ኣብ ቦታ ቆፀራ ኣይነበረን። ኦኬ ቀሲሉ ይመጽእ ብምባል ሳሮን ወንበር ስሒባ ኮፍ በለት። ምጽባይ ናተይላ ዝተተሓዘቶ ጆን ግን ኣይመጸን። ካብቲ ዝበለቶ ናይ ቆፀራ ግዜ ከይተረድኣ ሓደ ሰዓት ሙሉእ ይሕለፈት። ተስፋ ናብ ምቕሃሙ ገጹ ስለ ዝኸደ ኣይፍቅረኒኒ ማለት ድዩ ኣነ ንዕኡ ኣይበቅዕኒ ማለት ድዩ ብምባል ምስ ነብሳ ተራገመት። ምዃን ስራሕ ይህልዎ ጆን ከዓ ናይ ስራሕ ሰብ እንድዩ ብምባል ባዕላ ብምምኽናይ ንነብሳ ብነብሳ ኣጸናኒዓ ካብቲ እንዳሸሃ ወፀት። ኩሎም ተምሃሮ ኸይዶም ዋርድያ ጥራይ ኮፍ ኢሉ ምህላው ኣስተውዒላ ናብ ገዛ ኣምርሐት። ሓሙስ ኣኺሉ መርሃውን ጆንን ነቲ ኣብ መንጎ ክልተ ተምሃሮ ኮይንካ ዝስራሕ ናይ ጉርብዕየ ገዛ ግዜ ግድስ ኢኖምሎ ኮይኖም ኣብ ገዛኦም ዘይኮኑ ኣብቲ ቤት ትምህርቲ መጺኦም እዮም ዝሰርሕዎ ነይሮም። ድሓን ብዙሓይ ትጨንቕ ጆን ዓርኪ ቁፅሪ 4 ነበርትዕትና ስለ ትኸይድ ዘላ እቲ መምህር ድሕሪ ዕረፍቲ ስለ ዝኣቱ ኣብ ዕረፍቲ ንሰርሓ ብምባል ናብ ክላስ ኣምርሑ። ዕረፍቲ ኣኺሉ መራን ጆን ገዲፍዎ ናብቲ ንሳሮን ክረኽባ ጀሚሩ ዝነበረ ዓባይ ገረብ ከደ። ጆን ግን መዘናግዒ ስለ ዘይነበሮ ነታ ቀዲሞም ዘይሰርሕዋ ዕዮ ገዛ ንምስራሕ ወረቐት ደልዩ ቦርሳ መራ ምፍታሽ እናተይሉ ተተሓዞ። መራ ናብታ ናይ ቀጻሊ መዕረፊኦም ዝኾነት ገረብ ሳሮን ከም ትመጽእ ብምግምት ከይዱ ኮፍ በለ። ሳሮን ትኺላ ናብ መራ መጸት። ሰላማት ድሕር ምልውዋጥ ኣታ መራሓወይ ጆን ዳኣ ትማሊ ዘይመጽእ በለቶ። እዋ እንታይ ትብሊ በላ መራ ዝደንገጸ ክመስል ከምዛ ዘይፈለጠ። እዋ ኣነ ዳኣ ረድዮ እንዴ ማለተይ ትፈትወካ እያ ናይ መጻኢ መደባ ምሳኻ ክትነብር ትደሊ ናይ ኣቦኹ ጸጋም እንኳ ኩሉ ነጊረዮ እምበኣር ኣይመጻእክን ድሓር ከዓ ወዳትኮ በዓላት ሓተና ጓል እንተ ደኣ ረኺብና ብላዕሊ ኢና ንኾነላ ብምባል መርሃዊ ዕላሎም ክጥምዙ ዘፈተነ። ሳሮን እንታይ የዛረባ ከም ዘሎ መርሃዊ ምግማቶ ይጸግማ። እዋይ ጆን ስለ ዘፍቀርክዎ ዶ ይኸውን ከምዚ ዝገብር ዘሎ ብምባል ሳሮን ነፍስሕ ምትሓት ተሰምዓ። ድሓን መራሓዊ ብዝገበርካለይ ሓገዝ ብጣዕሚ እየ ዝመስግን። ኣነ ከዓ እንታይ ክገብር ከም ዝሃበኒ ክሳብ ዓርቢ ይጽበ ቁሩብ ልበይ ሓይሊ ረኺቡ ተቐበፀ ብምባል ሳሮን ሓያል ፍቕርን ተስፋ መቑራፅን ዕረ ጥዒምዋ ዘረንዛሕና ንብዕት ተፈላለዩ። ጆን ገጹ ተጨምዲዱ ናይ ምርባሽ መንፈስ ዓሲልዎ ኣብ ኮፍ ምበሊኡ ሴዳ የዕለብጥ ነይሩ። መራ ዕረፍቲ ወዲኡ ክላስ ምስ ተመለሰ ጆን ዓርከይ ቦርሳኡ ፈተሸ። ጥራዙ ፋሕፋሕ ኣቢልዎ ምስ ረኣየ ልቡ ህርመት ብምውሳኽ ኣብራኹ ረሸሽ በሎ። እዋይ ጸገም እታ እንታይ ደኣ የኸመኽኒ ረኺብዋ ጥራይ ከይከውን ብምባል መራ ብፍርሒ ዝዓብለሎ መንፈስ ኣንፈጥፈጠ። ይሂታ ጆን ዓርከይ እንታይ ደኣ ዝቦርሳ ይፋሕፋሕ ኣቢልካዮ ናይ ድሓን በለ መራ ዘጋጠመ ክፈልጥ። ጆን ተግባራት መራ ገሪሞ ኣታታይ ዓይነት ሰብ ኢኻ ቁሩብ ኢሉ ብሕርቃን ምስ ተዛረቦ መርሃዊ ተፈሊጠ ብዘመስል ቃላት ጆን ዓርከይ ሶሪ ሎሚ ጽባሕ ክነግረካ እንዳበልኩ ሶሪ መተዓቢቲ ወላ ሕጂ ኸማን እኮ ግዜ ኣለዎ ምስ በለ መራ ጆን ነቲ ቀሊል ነገር ኢሉ ዝሓሰቦ ንመርሃዊ ማዕረ ክንድዚ ከጨንቆ ኢሉ ኣይገመተን። እዋ እንታይ ክትነግረኒ ሕጂ ጥራይ ሃባበጃኻ ትዕዮ ገዛ መምህር ከይመጽእ ጣዕጣዕ ክብሎ ጠባይ ናይዚ መምህር እንዳፈለጥካስ ግዜ ኣለኻ ትብለኒ ብሓቂ መራሓወይ ኣነ ካብ ዓለም ሙሉእ ዝጸልኦ በትሪ ናይዚ መምህር እዩ ሕጂ ኸኣስ ብሰንኪ ሓቲ ሕቶ ክተቐጥቀጠና ብምባል ጆን እቲ ቀንዲ ከዕልብጦ ዝጸንሐ ምኽንያት ንመርሃዊ ብርሃሎ። መራ እታ ብጭንቀት ክትሰራሰር ዝጸንሐት ልቡ ካብቲ ዝፈርሓቶ ክሲ ናጻ ስለ ዝወፀት እዋይ ተመስገን ብዘስምዕ ምልክታ እንቃዓስ ተንፈሰ። ኣታ ጆን ዓርከይ ሽርሽርካኒ እንዲኻ ብምባል መራ ነታ ባዕሉ ዝቐመጠ ናይ ጉርብዕዮ ገዛ ካብ ቦርስኡ ካብ ማእኸል ጥራዝ ዘውፅኣ። ጆን እቲ መርሃዊ ቀዲሙ ዝተዛረቦ ዘረባ ብምዝካር
እንታይ ካ ክትነግረና ሓሲብካ መራ ዓርከይ ብምባል ተወከሶ መራ ቀዲሙ ዝበሎ ሕጂ ዝምልሶን ከይተሓዋወሶ እንዳፈርሐ ኖ ኖርማሊ ማለተይ ክነግረካ እንዳበልኩ ኣብቲ ናይ ጂኦግራፍ ጥራዘይ ከም ዘሎ ዝዕዮ ገዛ ዕላል ሒዘ ረሲዐዮ ብምባል ካብ ክውንነት ወፅአ ንጆን መለሰሉ ኣታ መራ ዓርከይ ካብቲ ኣጀንዳ እኳ ኢኻ ውፂኻዮ ንዝዕዮ ገዛ ካብ መዓስ ዳ ኣጀንዳ ናብ ጂኦግራፍ ጥራዝ ተቐይሩ ኣነ ከዓ ክገርመካ ኩሉ ፈትሸ እዛ ኣጀንዳ ካ ተሪፋ ነይራ ንሳ ከዓ ኣይተንክፍክዋን ከም ባህርያተይ ኣጀንዳ ናይ ሰብ ዘይፍቓድ ወናን ንምትንካፍ ኣይፈትን እየ ብምባል ጆን ትሕሰለ ካብዛ ዓይነት ኣዘራርባ ንመራት ሓቂ ነፀረሉ ገለ ምስጢር ከም ዘሎ ግን ጆን ምግማት ኣየፀግመን ምክንያቱ መርሃዊ ከንገበነኛ ወላ እንተቆልሕቶ ተረብሽ ወታእታ እንዳበለዩ ዝምልሳ ነይሩ መርሃዊ ከምኡ ዓይነት ጠባይ ከርኢ ንጆን ናይ መጀመርታ ኮነ ገለ ነገር ዝተሓብኦ ከም ዘሎ ካብ ምግማት ሓሊፉ ግን እቲ ምስጢር ብልክዕ ክፈልጦ ይከኣለን መራ ከም ተደርበሸ ዘኪሩ እዋ ሓቂኻ ኣብቲ ኣጀንዳ ክብል እኳ ብምባል ነተቐዲሙ ዝተዛረቦ ዘረባ ኣረሞ እቲ ክሰርሕዎ ተዳልዮም ዝነበሩ ዕዮ ገዛ ቁርብ ክብድ ኢላ ስለ ዝነበረት ናብቲ ሕቶ ብምትኳር መምህር ከይመፀ ወዲኦም ኣፃፈፉ እታ ብኩሎም ተምሃሮ ተፈራሒ ዝኾነ መምህር ቦትሮ ኣብ ኢዳ አንጠልጢሉ ከመይ ኣርፊድኩም ተምሃሮ ምስ በለ ክብሪ ናይ መምህር ንምርግጋፅ ኩሎም ተምሃሮ ተሲኦም ከመይ ኣርፊድኩም መምህር በልዎም መምህር ኮፍ በሉ ምስ በለ እተን ዕዮ ገዛ ዘይሰርሓ ዋልድ ኣጻብዕተን ክሳብ ብድምፂ ነዚ ኸላስ ዘናውፅ ቆራዕራ ኣበልኦ እቶም ኣወዳት ከዓ ዝገብርዎ ጠፊእዎም ነቲ ረሲዖሞ ዝመፁ ዕዮ ገዛ ንምስራሕ ኣብ ኣፍን ዕርበተን ተጓየዩ እቶም ከም ጆንን መርሃውን ዕዮ ገዛ ዝሰርሑ ተምሃሮ ግን ተረጋጊኦም እዮም ኮፍ ኢሎም ነይሮም መምህር ንዘይሰርሑ ክሃርም ምስ ጀመረ እዋይ ተመስገን ኣታ መራ ዓርከይ ኣሽኪልካና እኳ ነርካ ብምባል ጆን ሕሹኽ በሎ ተምሃሮ ሓንሳብ እንዳሰሓቁ ሓንሳብ እንዳተራዳድኡ መምሃራን በቲ ዝመሃርዎ ዓይነት ትምህርቲ እንዳተቀያየሩ እተን ተሪፈን ዝነበራ ክፍለ ግዜ ተወድኣ ፍዳሴ ኣኺሉ ተምሃሮ ክወፁ ጀመሩ ሳሮን ነተብ ሓሳባ ኮይኑ ዘሳቅያ ዝነበረ ፍቅሪ ጆን ውድኡ መልሲ ትረኽበሉ መዓልቲ ክኾነላ ብምምናይ ከምቲ ንቡር ኣብቲ ጆን ክመፅኣ ትፅበየላ እንዳሻህ ኮፍ ብምባል ሃንቀው ኢላ ምፅባይ ተተሓዘቶ ተምሃሮ ግዜ ፍዳሴ ስለ ዝኣኸለ ክወፁ ጀመሩ ጆን ንሳሮን ኣብቲ እንዳሻህ ከም ዘላ እንዳረኣያ ከምዛ ዘይረኣያ እዩ ከም ሰብ ሱቕ ኢላ ሓሊፉ ነዚ ምፅማም ዘፀገማ ሳሮን እዋይ ከመይ ዓይነት ሰብ እዩ ቁሩብ ከማን ኣይድንግፀለይን ኣፍቂረካ ስለ ዝበልክዎስ መሊሱ ተነፊሕለይ ክኸይድ ክዛረቡ እየ ኣይገድፎን እየ ብምባል ሳሮን ክትፅውዕ ጆን ክትብል ፈተነት መልሓሳ ግን ተቆሊፋ ምዝራብ ዓበያ ክትረኽቦ ክትስእ ደልየት ኣብራኻ ፈጥፈጥ ኢልዋ ኣእጋራ እምቢ ኣይንኸይድን ብምባል ሓንገዳ ጠንቂ ዝኹሉ ጆን ምዃኑ ኣሚና ሳሮን ምስ ጆን ክትራገም ጀመረ በቃ ሮማይ ብዘምስል ቃል ነፍሳ ንስቃይ ከም ዝተፈጥረት መንባራ ብዘይ ጆን ትርኩም ከምዘይ ትረኽበሉ ሓሙስ ሓማሲታ መዓልቲ ምዃነ ኣሚና ብዘገምታ ናብ ገዛ ኣምርሐት ዓርባ ኣኺሉ ሳሮን ነቲ ካብ ብልባ ተፍቁሮ ንኽትቆብፆ ግን ዘፀግም ጆን ሎሞይ ናይ መወዳእታ ዕድል ብምባል ከም ትቐፃል ተዘውትሮ ክዳውንቲ ቀያይራ ናብ ቤት ትምህርቲ ተምርሓ ጆን ኣብ ልዕሊ መርሃዊ ዓርኩ ገለ ጥርጣረታት ክሕድር ተገዲዱ እዩ ነይሩ ማለት መርሃዊ ዓርኩ ቀፃሊ ብዛዕባ ፅቡቕ ናይ ሳሮን ጥራይ ዝዕሎ ዝነበረ ኣብዚ ሕጂ ግዜ ግን ኣብ ቅድሚ ጆን ክዝክር ኣይኮነን ወላ ባዕሊ ጆን እንተዳእ ዘኪሩሉ ብዛዕባ ሳሮን ክዕልል ዘይመርፅ ነይሩ መርሃዊ ወላ እንተዳእ ዕሊሉ ንሳሮን ከም ዘይግደሰላን ብዙሕ ክብሪ ከም ዘይህባን ኮይኑ ዝቐርብ ነይሩ ጆን ነዝም ብሓፈሻ ኩነታት መርሃዊ ዓርኩ ብምግማት ሓደ ምስጢር ከም ዘሎ ንነብሱ ይእመኑ ሳሮን ንዓርቢ ናይ መወዳእታ ዕድል ምዃነ ኣሚና ንጆን ተዘይወኒናቶ ምስ ትፈትዎን ተፍቅሮን ገዲፋ ምስ ካልእ ከም ትሕፀ ፈሊጣን ፍርዳ ብሃንቆታ ከብዲ ሓቂፋ ክትፅበዋ ኢላ ጆን ብወገኑ ነቲ ብርእሱ ኣሚኑሉ ዝነበረ ግን ከዓ ዘይበርሃሉ ምስጢር ከመይ ገይሩ ከም ዝፈልጦ ክሓስብ ውዒሉ መርሃዊ እንተኾነ ነቲ ብተዓፃፅፍነቱ ዘምፅኦ ኮይኑ ዝስምዖ ተንኮላዊ ሽርሓ ከይክሕሸሖ ክሰግእ ዳርጋት ናይ ትምህርቲ ግዚኡ ብናይ ውልቃዊ ጉዳይ ክሓስብ ፍረ ከይረኸበሉ እዮም ዕረፍቲ ሓሊፎምስ ተምሃሮ ክፍደሱ ጀሚሮም ዝነበሩ ሳሮን ብጉያ ናብታ እንዳሻህ ብምኻድ ኣብታ ናይ ቀፃሊ ምፅበይታ ዝኾነት ኩርሲ ኮፍ ብምባል ምፅባይ ናተኢላ ተተሓዘቶ ጆን ዘይከም ቀደሙ ንመራ ገዲፉ ናብቲ እንዳሻህ ኣምርሐ እታ ብማዕዶ ክመፅእ ዝረኣየቶ ሳሮን ሕልሚ ድዮ ወላ ጋዲ እንታይ ዝርኢ ዘለኹ ብምባል ኣብ መንጎ ሓጎስን ስምዒታዊ ፍርሕን ተቐቂራ
ልባ ብሓጎስ ክትሰራሰር ሪኣ ሳሮን ናብ ኣገጹ ክቐርብ ምስ ጀመረ ጆን እታ ንሰሙን ሙሉእ መግለፂ ፍቕራ ክትከውን ኢላ ዝተማልእታ ብፕላስቲክ ዝተሰርሐት ቀይሕ ፍየሪ ካብ ቦርሳኣ ንምውፃእ ተጓየየት ሳሮን ነታ ቦርሳኣ ዝነበረት ቀያሕ ፍየሪ ክትቕብሎ ንጆን ካብቲ ዝነበረቶ ቁርሲ ብድድ በለት ጆን ግን ሳሮን ካብ ቦርሳኣ ፍየሪ ክትውፅእ ድንን ኢላ ኸላ ድሮ ናብ ካሴር ቀሪቡ ክልተ ፓስታ ክትህቦ ኣዚዙ ነበረ ሳሮን ከባቢኣ ቆሊሕልሕ በለት ነታ ቀያሕ ፍየሪ ቅበላ ኢሉ ዝሓሰበቶ ጆን ግን ኣይረኸበቶን ዋ እቲ ናባይሉ ክመፅእ ፀንሐ ጆን ከዳ ይሓልም ደ ዘለኹ ወላ ስካህዲ ብምባል ሳሮን ኩነታት ገሪምዋ ነቲ ብቅድሚኣ ዝነበረ ጣውላ ተደጊፋ ኮፍ በለት እቲ ግዲ ዘይገበረላ ጆን ክልተ ፓስታ ሒዙ ክኸይድ ከሎ እንተዘይትሪኦ ነይራ እቲ ሃዋህው ሕልሚ እምበር ጋህዲ ኢላ ኣይመኣመነትን ነይራ ሳሮን ነቲ ብልቢ ተፍቅሮ ጆን ሪኣ ስለዝሰኣነቶ ንብዓታ ምዕገት ስኢናትሉ እታ ምልእቲ ዘምፀታ ሶፍቲ ድሮ ፍርቂ ኣባፂሓታ ነይራ ሳሮን መርሃዊ ዝተዛረባ ዘኪራ ሚእቲ ካብ ሚእቲ ሓቂ መራ ኣወዳት ክሓትኻ ኸነብዑልካ ጥራይ ኣለዎ እዞም ደንደንቲ ጆን ከኣስ ስለ ንፍቕሪ ዝሓተት ክውስ ከምዚ ገይሩ ክሕረኒ ፈቲካ ንዝበለካ ኣይኮነን ፀሊእካ ኸማን ሰላም ትብሎ እዚ እኮ ከምዛ ዘይፈልጠን ሕርር ትበል ብዘምስለ ኣገባብ ርግፅ ኣቢል ንኸይዱ ምዃን ከዓ ሓቂ እዩ ፈኳስ ክንቲት ገይሩ ይሓሲብኒ ኣፍቂረካ ምሳይ ክትነብር ንዘለዓለም ብሂገካ ክንዲ ዝበልኩ ኣየወዳት ኣበይሙ ይርዳእኩም መግለፂ ስምዒታውን ትምክሕታውን ባህርያትኩም እዩ ብምባል ሳሮን በቲ ንስምዒታ ንኸይትቆፃፀር ዝገበረ ኣጋጣሚ ምስቲ ናይ መርሃዊ ዘረባ ተደሚሩ ንኹሎም ኣወዳት ዘይውክል ሰኮፍ ሓሳብ ብምሕሳብ ኣብ ልዕሊ ኩሎም ኣወዳት ብፍላይ ካብ ልዕሊ ጆን ዓብዪ ቅርሕ እንትሕደረት ሳሮን ሓይላ ደኺምዋ ዝኣዘዘቶ ጽማቕ ዘይቲ ቡን ከይሰተየቶ ጣውላ ብሶፍቲ መሊኡ ቀያሕ ፍየሮ ምድሪ ወዲቓ ከም ዘለዋ እታ ጣውላ ገዲፋታ ሕሳባ ብምኽፋል ናብ ገዛ ኣምርሐት መራ እቲ ናበይ ምዃኑ ኸይነገሮ ዝኸደ ጆን ዓርኩ ፓስታ ሒዙ እንተዘይምለሶ ሻቁሎቱ ሰማይ ማዕረገ ነይሩ ጆንን መርሃውን ቅድሚ ኩሎም ተምሃሮ ስለ ዝወፁ ቀልጢፎም እዮም ገዛኦም በፂሖም ሳሮን እቲ ምሰባኣ ዝነበረ ናይ ቀዳም ሰንበት ቆፀራ ኣብ ምእኻሉ ስለ ዝነበረ ቀዳም ከይመፀት ከላ ፍርህ ክስማዓ ጀመረ እዋይ ሕጂ ኸንታይ ኸምኽንየሉ ንባባ እንታይ ይኽብሎ ሳሮን ትገብሮ ጠፊእዋ ከንፈራ ብምንካስ ትፀዋወቅ ነበረት ምዃን ከዓ ኩሎም ኣወዳት ሓደ እዮም እንታይ ዝፈላለ ኣለዎ እቲ ብሉፅ ለባሚ ዝበልክዎ ጆን ከምኦም ካብ ኮነ እታ ኣነ ዝደልዮ ውሽጣዊ ፅባቐ ዝበቅዕ ወዲ የለን እዚ ናይ ደጋዊ ፅባቐ ከዓ ኣነ ሳሮን ኣይግደሰሉን እየ ዝኾነ ይኹን ወዲ ፍታዊ ባባ እንተደኣ ኮይኑ ኣምየን ኢለ ምቕባሉ ጥራይ እዩ ብምባል ቅድሚ ገዛ ምብፅሓ ሳሮን ንደብሳ የእሚናት ተኸደት ዘይከምቲ ፅቤታ ሳሮን ገዛ ምስ በፅሐት ነቦኣ ክሪኡን ከዘናግዑን ኢሎም ካብ ዓዲ ዝመፁ ቤተሰብ መሊኦም ፀንሕዋ ነጋይሽ ሰላምታ ድሕሪ መለዋጥ እታ ነቦኣ ክትኣሊ ብዙሕ ግዜ ዘይነበራ ሳሮን ነቦኣ ኣብ እዝኑ ለጊባ እዞም ኣጋይሽ ኣብዚ ስለ ዝቕኒስ ቀዳማ ሰንበት ምስ መሓዝተይ ክሕልፍ ፍቅደለይ ባባ ብምባል ፍቓድ ክወሃባ ነቦኣ ሕሹኽ በለቶ ኣቦ ሳሮን ሕራይ ሳሮን ጓለይ ብምባል ስለ ዘፍቀዶላ ቀዳም ንጉሆ ቀልጢፋ ተሲኣ ናብ መሓዝታ ኸደት እታ ካብታ ኣትያቶ ዝነበረት ናይ ፍቕሪ ጭንቀት ንምንጋፍ ኢላ ምስ መሓዝታ ዝቐነየት ሳሮን ብመጠኑ ናይ ምርግጋእ መንፈስ ዓሲልዋ ቀኒዩ እቲ ዘፍራሓ ሕቶ ናይ ኣቦኣ ከማን ከይተረፈ ብሳላ ብዝሕጋይሽ ከይተላዕለ ሓሊፉ ሶኒ ኣኺሉ ተምሃሮ ከም ልምዲ ሰዓት ቅድሚ ምእኻሉ ተዳልዮም ናይ ቀዳማ ሰንበት ሰሓቢ ዝበልዎ ክዳን ለቢሶም እዮም ናብ ቤት ትምህርቲ መፂኦም ሳሮን ግን ኣይግድንን ከምቲ ልሙድ ከማን ነቲ ነዊሕ ፀጉሪ ርእሳ ዝግብኦ መስርዕ ኣይተሓዘቱን ዋላ እኳ ሳሮን ወንጨርጨር ተበለት ነቲ ጨው ዘለዎ መልክዓ ግን ኣይህሰሶን መሊሱ ተፈታውነት ማራኺትን ክትከውን ይሓጊዝዋ መርሃዊ ነቲ ከም ቀንዲ ስራሕ ኢሉ ዘዳለዎ ሽርሕታት ስለ ዝተዓወተሉ ተረጋጊኡ ሳሮን ሽኮር በቃ ናይ ካልእ ሰብ ኮንኪ ተሓፂኺ ክናፈቐኪ ብዘምስለ ጠማምታ ኣብ ትካዘ ኣትዩ ዝዕዘባ ነይሩ ጆን ግን እንታይ ደኣ ዘይኣመላ ሳሮን ከምዚ ኢላ መፂያ ኢሉ ብምግራም ኣብ ገጹ ናይ ድንጋፂ ምልክታ ይንበብ ነይሩ መርሃዊ ነቲ ሓንቲ በደል ዘይብሉ ጆን ዓርኩ ብምጥማት ብሰንኪ ኻየን ተፋራ
نصارن كسيريا زلو جينا نعخا بزجيرك زلو تصقبك خي مسلك تنقلاتي بلعلخا مليس خمز قصلايت زنقع بمبال مرهاوي نتب قدام سنبتا داليوات صنح حدش شرحتان نمتكباري زوت النيرو تماهارو دروبيت تمرتاتيوم غزي عرفت اخله اتي نخمس سلاب غزي عرفت وص استملس مرهاوي نتب كلاس كصنع صنح جون عركم سربرايز انكو حغوسكا بلو حغوسي هبكا انتي ترخبه بلجون زقات امخسم مرهاوي نتب جبو اسومن ملو حزوا زقني دبداب نجون ركب جون حوي زاد دبداب صارني هيباتني تقدسلكا مره خمتك كم تقدسلكا مره خمت فكرك تقلص دبدابيا انا خاخم عرك خمطن تحبابر ايلا تزاريباتني كغرمك جون عركي تتمتني اقل مسبلكاني امون خنيره كحت حاسب نفقرجن جون كلا خايله قديفيو ترجم اركنت راه انتايدي بمبال مرهاوي كم حقኛ بملحسو كما صرق جمره جون تابل بوسف قراسارون لك خمت ناتو تفقرو خوين بمصرحه دسنا بولو نتدبداب تهوي خنببا جون دبداب دحر منبا هو حجدا انتي خبله بمبال مرهاو توكسو جون جن انتي كم زغبر طفي وي كونن نمرهاو توكيسو انتي دا كمرات حواس تلعله فرحنت زي كوينو اتا جون عركي صلل ليخا تفكران ليخا كبل مرهاو نجون حتتو جون اوي فكرا بمبال ناي ملو دليت ملكتا خمس بلا بقى مو افداس يا خير كاترخبا يفكرك يتبلا بمبال مرهاو نجون ادفافرو اتا معاسيا ناي فداس يغزي تاكل بمبال بحنق او تخصبت صنح جون اتا ناي فداس يدول مستدولت نسارون كرخبا بغويا خاب كلاس وص جون كاب كلاس دحر موصا اتا ببزح تمهارو ملي ازنبرت قصر بيت تمرتم نسارون فليخان مرأي شبرو اتخم نقو حوارديا نسارون نمدلاي توافيرو زنبرجا اتخم نقو حوارديا نسارون نمدلاي توافيرو زنبرجون سارون كاب كلاس كتمصر آيا واي تمسكن بلا بلبو جن ملكتنا يفرح قد خوينو لبو دق دق بولو اتنت بحسب طراي الميمو وزنبر شرح بمقبار مكتتال ناي ميتروتات فرحقو زكاتاتل زنبر مر حساب لبو كسمرلو صلوتي زغبر نيرو سارون وانچرچري لها اكاددنا اوزلزليو عبيناي نفس مودق هوا عسيلوا نيرو حندبت كن سارون كاب كلاس مسوصت سارون زبل تداغاغامي صوعت سميعه مننت صوعن مفلاط قلص بلت زي كم تسويتا سارون جون كوين صرحه هو انت تايسر زلو زي رخبه بازي بيلي انتي دبدي لي انا زود بوخ حسبنا بصلل تتغير قنيس حجخا انتي تريفو دم كم بعن ديدلي مخنيات مصوعيوكا تردينا له انكو حغوسك روحس حصه فريتن صقيتن يغبرلكم كبلي قال انتي كيهلو جون سدي بمبال سارون كاب صوع جون مخبار كم زي سمعته صقيلا خد كيد ملصت مخان انتي كم زبل كزي سمع بمبال حرق انا طرز بصيح خلو جون كم ذا شيطان كوين اندا ترأي خلو زلو عقل اخخيبه كتكدو وسنت هاي جون سلام دو بلت سارة جون انتي وريدو اي تردون ملحسو نقص سلامي سارن حفتي إلو نخمل لسلا خمان عقبكون نتا دبداب بموصل يفكرك يا سارون مسبلا سارون سمعيتا مقص هرسينا نتا اخخيباتو صنحت عقل طفيو سنا نخيسا بتبو ورور استخدنا إذا أبقى زوم كلهم تمهارو نجون بصفعيت الهايتو جون زو حزن زغبرون طفو سارون سلامنتاي جن بمبال نتنا عقلو زفتاتنا قبير صفعيت تصاويرو نسارون افتي تطمتا اتاب سمعت حيلا انتاي كم تقبر زلا زيرد ازنبر سارون جون تنكلني اخ حج تحاصيايا انتاي كي تقبر يا خبز بالحساب اللي خاتلاقط زلخا سلامنتاي جنا بلعليك اندز تشكان اشكع على الانتفصم سلامنتاي بمبال سارون نتجون زحده تحتو بحتو مليسا قديفات تخد كيد بقس بلا اتب قدم كلهم تمهارو اب قصر بتمرت بصفعي استوارد جون سارون تزاربا غان كوينو زي تبليو زلخ حصه بغر اذنين عي سارون كم تحص خيفلطكم مسبله اتم وراي فداسي ان قديفهم كم سحاب تياتر
ክካታተሉ ዝጸንሑ ተምሃሮ ዘረባ ጆን ገሪምዎም ብዓውታ ክርትም ኢሎም ሰሓቡ እቲ ሰሓቕን ሓጎስን ብሓይሊ ንኸይፈለጥ ዓቒርዎ ዝጸንሐ መራ ሽፍን ናይ ተምሃሮ ስለ ዝረኸበ ብዘይ ምቁራጽ ብፍሉይ ኣስሓቆ ካዕካዕ በለ እታ ስጉምታ እንዳቐጸለት ነቲ ናይ መርሃዊ ምንቅስቓስ ፍሉይ ደስታን ብጎባ ዓይና ትከታተል ዝነበረት ሳሮን ነቲ ትኸደሉ ዝነበረት ኣንፈት ብምቕያር ናብ መራ ብምጥዋይ መርሃዊ ሓወይ ሕጂ ተረዲእኒ ምኽርኻ ሕጂ ተረዲእኒ ኣብ ልዕለይ ዓበይ ሓልየትን ፍቕርን ከም ዘለካ ብምባል ክምስ በለቶ መራ ካብ ሓጎስ ናብ ሓጎስ ሳጋገረላ ፍለይቲ መዓልቲ ኮይና ተሰማዓቶ ፍሽኽትኡ ከም ፀሓይ በሪሑ ተሳሮን ርፍታ ፈጠረሉ እዋ ሳሮን የፍቅረኪ በላ እታ ተንኮልን ሽርሕን መርሃውን መፍላጥ ፍሽኽ ኢላ ዝነበረት ሳሮን ምስቲ ናይ ጆን ዘረባ ኣገናዚባ ኣብቲ ደቂቕቲኣ ኩሉ እቲ ምስጢር በሪሂላ ነይሩ ሳሮን ኩሉ እቲ ኩነታት ካብ ተምሃሪት ናብ ተጓሳጢት ንኽትከውን ስለ ዝገደዳ ንመርሃዊ ካብቲ ናይ ጆን ብዘይፍለ ተረር ጽፍዒት ብምልሃም ክትዕቆብ ኢላ ናብ ሕቑፎ ጆን ብጉያ ተመልሰት መራ ኣንፈት ናይ ተምሃሮ በቲ ተሪር ጽፍዒት ናይ ሳሮን ናብኡ ከም ዝተቐየረ ምስ ፈለጠ ስለምንታይ ግን ስለምንታይ ክንዲ ዝተሓባበርኩ ክንዲ ዝንደገጽኩልኪ ብምባል ኣቓልቦ ተምሃሮ ክጥምዝዝ ፈተነ እታ ናብ ጆን ቀሪባ ዝነበረት ሳሮን ግን ጆን የፍቅረካ ብሰንኪ ዝሓሳድ መርሃዊ ግን ተፈላለዩና ነርና ሕጂ ግን እቲ ተንኰላቱ ተፈሊጡ እዩ ብምባል ብሕፅር ዝበለ መግለፂ ረዳእቶ ጆን ነቲ ዓርኪሉ ዝኣመነሉ መራ ከምዚ ክገብሮ ኢሉ ኣይከሞቶን ነይሩ ግን ምስ ተቐዲሙ ዝሕድሮ ጥርጣረታት ዘረባ ናይ ሳሮን ክኣምን ኣይተሸገረን ጆን ካብ መራ ምግራም ሓሊፉ መርሃዊ እሙን ዓርኪ ከም ዘይኮነ ኣሚኑ ብሕርቃን ዝዛረቦ ጠፊእዎ ስለምንታይ ግን ስለምንታይ ክብል ንመርሃዊ ብዓውቲ ሓቲቱ እቶም ተኣኪቦም ክከታተሉ ዝጸንሑ ተምሃሮ ኩሉ እቲ ምስጢራት ካብቲ ሃዋህው ስለ ዝተረድእዎ ንመራ ብሕማቕ ኣጠማምታ ጠመትዎ መርሃዊ ኣብ ቅድሚ ኩሎም ተምሃሮ ካብ ሚሕር ሕፍረት ኣብ ጽፍሩ ከኣቱ ደልየ ነቲ ጆን ስለምንታይ ክንከምዚ ትገብር ስለምንታይ ክብል ዝሓተቶ ሕቶ ንምምላስ ከቢድዎ ኣብ ትካዘ ኣተወ ነዚ ኩሉ ክገብር ዝገበረኒ ነገርሲ እንታይ እዩ ህልኽ ትምክሕቲ መን ከማይ እምበር ንዕቐት ተንኰል መርሃውን ነፍሱ ባዕሉ ኣብ ስምዒት ኣትዩ ሓተታ ስለምንታይ ግን ልበይ ብምባል ጣዕሳ ተሰሚዕዎ ኣብቶም ፍቑራት ተሓቋቒፎምሉ ዝነበሩ ቦታ ኸይዱ ጌጋኡ ብምእማን ድሕሪ ሕጂ ከምዚ ዓይነት ሰይጣናዊ ስምዒት ኣብ ነፍሱ ከይሕድር ብምውሳን ተንበርኪኹ ይቕረ ሓተተ እታ ብሰንኪ ነዊሕ ዝነብዐት ሳሮን ይቕረ ክትብለሉ ኸበዳ ጆን ግን ዘይጋገዝ ሰብ ከም ዘየለ ብምእማን ነታ ኣብ ሕቑፍኡ ዝነበረት ሳሮን ይሽኮር ይቕረ እንተደኣ ዘይንብለሉ ኮይና ካብቲ ዝበደለ ሰብ እንታይ ዘፍለለና ዘይጋገዝ ሰብ የለን እቲ ካብ ጌጋኡ ዘይመሃር ጥራይ ይጌገኛ ብምባል ልባዊ ምኽሪ ለገሰላ ሳሮን ካብ ብልባ ቂምታ ብምውፃእ ክልቲኦም ፍቑራት ንምርሃዊ ይቕረ ገበረሉ እቶም ኣብ ዙርያኦም ከቢቦሞም ዝነበሩ ተምሃሮ በቲ ዝነበረ ኣጋጣሚታት ትርጉም ዕርክነት ንዝበደለካ ይቕረ ምባል ጌጋኻ ኣሚንካ ንሰብ ይቕረ ምባል ብዓብዪ ከዓ ውፅኢት ተንኰልን ቅንዕናን ፈሊጦም ተረዲኦም ጉዳይ ምስሖም ንምግባር ንናብ ገዝኦም ከዱ ጆንን ሳሮን ከዓ ተሓቋቒፎም ብመርሃዊ ተዓጅቦም ምስ ኣቦ ሳሮን ንምልላይ ናብ እንዳ ሳሮን ኣምርሑ ተፈጸመ ክቡራት ተኸታተልቲ ንጸሓፍን ንተራኽን ዘለኩም ርእቶ ኣብ ቦታ ኮመንት ክትገድፉና ዛተትምንና ነዚ ቻነል ሳብስክራይብ ክትገቡ ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፉሉም ብኽብሪ ንመስክን ዝኾነ ጌጋታትን ነቐፌታን ርእቶ እንተሃሊኩም ድማ ብግቡእ ኮመንትኹም ክነንብቦና ክብረት ይሃበልና ኣብ ቀጻሊ ብኻሊእ ዛንታ ክሳብ ንረኸብ ድሓን ኮኑ ስቶሪ ፕሮዳክሽን